ኣርእስታት ዜና ኢኹም ክትከታተሉ ጸኒሕኩም። ኣብ ዝርዝራቱ፣ ኤርትራ ኣብ ምምዕባል ዝርከባ ሃገራት ክሳብ 2015 ክወቕዖ ብውድብ ሕቡራት ሃገራት ካብ ዝወጸ ሸቶታት ሚሊኒየም ኣብተን ምስ ጥዕና ምትእስሳር ዘለወን ሸቶታት ድሙቕ ዓወት ከም ዘመዝገበት ብ24 ጥቅምቲ ኣብ ኣዳራሽ ኤክስፖ ኣብ ዝተኻየደ ጽምብል መዓልቲ ውድብ ሕቡራት ሃገራት ተገሊጹ። ኣብቲ ሰበ ስልጣን መንግስቲ፣ ወከልቲ ኣህጉራውያን ውድባት፣ ኣብ ኤርትራ ዝርከቡ ኣምባሳደራትን ዲፕሎማሰኛታትን ከምኡውን ዕዱማት ኣጋይሽ ዝተረኽብሉ ስነ ስርዓት፣ ሚኒስተር ጥዕና ኣምና ኑር ሕሴን ኣብ ዘስምዓቶ ቃል፣ እዚ ኣብ ምንካይ ሞት ናጽላታት፣ ምንካይ መጠን ሞት ኣዴታት፣ ከምኡውን ምቁጽጻር ሕማም HIV ኤድስ፣ ዓሶን ካልኦት ሕማማትን ተመዝጊቡ ዘሎ ዓወት፣ ኤርትራ ትኽተሎ ንዘላ ቅኑዕ መስመር ቁጠባዊ፣ ማሕበራውን ኣከባብያውን ምዕባለ እውን ዘንጸባርቕ ከም ዝኾነ ኣነጺሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ድማ፣ ነፍሲ ወከፍ ሃገር ብዘለዋ ታሪኻውን ጂኦፖለቲካውን ምኽንያታት ዝተፈላለየ ብድሆታት ከም ዘለዋ ጠቒሱ፣ ኣብ ኤርትራ ዝነጥፋ ትካላት ውድብ ሕቡራት ሃገራት ልዕሊ ዝኾነ ካልኦት ኣካላት ንዝካየድ ዘሎ ገስጋስ ህንጸት ሃገር ስለ ዝፈልጣ፣ ንሓቀኛ ምስሊ ኤርትራ ከንጸባርቓ ትጽቢት ከም ዝግበረለን ኣስሚሩ። ወኪል ውድብ ሕቡራት ሃገራትን ኣወሃሃዲት ሰብኣዊ ጉዳያትን ኣብ ኤርትራ ሚስ ክሪስቲን ኡሙቶኒ ብወገና፣ ናይ ሎም ዓመት ዝኽሪ ምምስራት ውድብ ሕቡራት ሃገራት ኤርትራ ኣብ ምዕዋት ሸቶታት ሚሊኒየም ዝተጎናጸፈቶ ዓወታት ወግዓዊ ኣፍልጦ ብምርካብ ፍሉይነት ከም ዘለዎ ጠቒሳ፣ ኤርትራ ሓዳስ ሃገር ክንሳ ካልኦት ሃገራት ኣብ 2015 እውን ክበጽሕኦ ዘይክእላ ኣንጸባራቒ ዓወት ክትጭብጥ ምኽኣላ ኣዝዩ ከም ዘሐብና፣ ንኻልኦት ሃገራት ኣፍሪቃ ህያው ኣብነት ክትከውን ከም እትኽእልን ኣገንዚባ። ኣማኻሪ ሚኒስትሪ ጥዕና ኤርትራ ዶክተር ምስማይ ገብረሂወት ብወገኑ ኣብ ዘቕረቦ ብስእልታትን ኣሃዛትን ዝተሰነየ መግለጺ፣ ኤርትራ ኣብተን ሰለስተ ሸቶታት ሚሊኒየም ንዘመዝገበቶ ውጽኢት ብመንጽርቲ ብውድብ ሕቡራት ሃገራት ዝተቐመጠ መለክዒ ብኣብነት ኣሰንዩ መብርሂ ሂቡ። ኣብቲ ኣጋጣሚ ኣቐዲሙ ኣብ መንጎ 15 ኣብያተ ትምህርቲ ዞባ ማእከል ኣብ ዝተኻየደ ውድድር ሓፈሻዊ ፍልጠትን ግጥምን ዝተዓወቱ ተምሃሮ ክሽለሙ እንከለዉ፣ ተምሃሮ ኣህጉራዊ ቤት ትምህርቲ ኣስመራን ጉጅለ ባህሊ ዋርን ድማ ነቲ ዕለት ዘንጸባርቕ ምርኢት ኣቕሪቦም። ኣምባሳደር ዓሊ ኣሕመድ ምስ ሚኒስተር መንእሰያትን ስፖርትን ሃገረ ቀጠር ኣሰይድ ሰላሕ ቢን ቃንም ናስር ኣልዓሊ ተራኺቦም። ኣብ ምድንፋዕ ክልተኣዊ ዝምድናን ሽርክነታዊ ምትሕግጋዝን ዘተኮረ ዘተ ኣካይዶም። ኣብቲ ብ22 ጥቅምቲ ኣብ ዶሓ ርእሲ ከተማ ቀጠር ዝተኻየደ ርክብ፣ ኣብ ጽላት ስፖርትን መንእሰያትን ዝጸንሐ ምትሕግጋዝ ብዛዕባ ዝድንፍዓሉ መዳይ ሓሳብ ንሓሳብ ከም እተለዋወጡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣባላት ህዝባዊ ሰራዊት ሚኒስትሪ ዜናን ማእከላይ ቤት ጽሕፈት ህግደፍን ካብ ወርሒ ሰነ ጀሚሮም ዘሰላስልዎ ማእቶታዊ ንጥፈታት ብሓፈሻ፣ ምግራብ ድማ ብፍላይ ስርሓት ውጽኢታዊ ምንባሩ ክኢላ ስነ ሓመድ ኣቶ ፍቓዱ ተስፋሚካኤል ገሊጹ። ንዝተሰላሰለ ስርሓት ንምግምጋም ብ25 ጥቅምቲ ኣብ ቀጽሪ ሚኒስትሪ ዜና ኣብ ዝተኻየደ ኣኼባ ኣቶ ፍቓዱ፣ እቲ ዝተዓመ ስራሕ ብቐንዱ ኣብ ምግራብን ምትካል ኣግራብን ዘተኮረ ምንባሩ ጠቒሱ፣ እቲ ንጥፈታት ልምዓት ብስነ ፍልጠታዊ መንገዲ ዝተሰነየ ንክኸውን፣ ኩነታት ሓመድ፣ ማይን ካልእን ንምርግጋጽ ሓያል ጻዕርታት ከም እተኻየደ ኣረዲኡ። ኣቶ ፈቓዱ፣ እቲ ብኣባላት ህዝባዊ ሰራዊት ክለምዕ ዝተመደበ ቦታ ሜለን ኩኹን ክትከሎ መደብ እኳ እንተነበረ፣ ማያዊ ትሕዝትኡን ዓይነት ሓመዱን ካልእን ብዝምልከት ድሕሪ ዝተኻየደ ጽፉፍ መጽናዕቲ፣ ምስቲ ከባቢ ዝሰማማዕ ዓይነት ተኽሊ ኣውሊዕ ኮይኑ ከም ዝረኸብዎን ዘድሊ ኩሉ ብምምላእ እቲ ናይ ምግራብ ንጥፈታት ከም እተኻየደን ኣብሪሁ። ኣብ መወዳእታ ኣቶ ፈቓዱ ብዝተኻየደ ንጥፈታት ካብ ዝተተኽለ ኣስታት 1000 ፈልስታት ኣስታት 98 ሚእታዊት ከም ዝጸደቐ ብምሕባር፣ ንቐጻልነት ውህደት ዝሓትት ቀጻሊ ምክንኻንን ናብዮትን ስለ ዘድልዮ፣ ነፍሲ ወከፍ ኣባል ብሓላፍነት ክዋሳእ ተላብዩ። ኣብቲ ኣኼባ፣ እቲ ናይ ምግራብ ንጥፈታት ንኽዕወት ተራ ምምሕዳር ዞባ ማእከል ልዑል ምንባሩ፣ ከምቲ ኣብ ምትካሉ ዝተራእየ ጻዕርን ውህደትን ድማ ዕቤቱ ንኽወሓስ ብተገዳስነት ክዕየ መዘኻኸሪ ቀሪቡ። ተሳተፍቲ ብግድኦም፣ ብኣባላት ህዝባዊ ሰራዊት ዝካየድ ማእቶታዊ ንጥፈታት ኣድማዕን ኣዕጋብን ክኸውን ምእንቲ፣ ዝወፍር ዓቕሚ ሰብ ኣብ ዝተጸንዐ መደብ ክሳተፍ ኣተሓሳሲቦም። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ መላእ እቲ ዞባ ንዝካየድ ዘሎ ናይ ምግራብ መደባት ንምድንፋዕ ኣብነታዊ ስራሕ ንዘተግበሩ ሓምላይ ክለባት ውልቀ ሰባትን ብሽክለታታትን ተደፋእቲ ዓረብያታትን ብምሃብ ኣተባቢዖም። ዕላማ ናይቲ መደብ ሓምላይ ኣከባቢ ንምፍጣር ንዝካየድ ጻዕሪ ንምሕያል ምዃኑ ዝጠቐሰ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ተጸዋዒ ሃብቲ ገረብን እንስሳ ዘገዳምን ኣቶ ተኸስተ ክፍለማርያም፣ ብዝተፈላለየ ምኽንያታት ንዝበረሰ ኣግራብ ብምትካእ ኣከባቢ ናብ ንቡር ንምምላስ ኣብ ዝካየድ ዘሎ ጻዕሪ ውልቀ ሰባት፣ ሓምላይ ክለባት፣ ማሕበራትን ካልኦት ትካላት መንግስትን ዝወሰድዎ ተበግሶ ዘተባብዕ ውጽኢት ይርከቦ ከም ዘሎ ብምምልካት፣ እቲ ናይ ምትብባዕ መደብ ነቶም ጽቡቕ ዝሰርሑ ድፍኢት ዝፈጥር፣ ንኻልኦት ድማ ተመሳሳሊ ተበግሶ ክወስዱ ዝድርኽ ምዃኑ ኣብሪሁ። ኣቶ ተኸስተ ኣስዒቡ፣ ኣብያተ ትምህርቲ ሳግም፣ ፈንቅል፣ ዱታ፣ ፍትሒ፣ ሰላም፣ ዳዕሮ፣ ፌስቲቫል፣ ለምለም ሰቲ፣ ተበግሶ፣ ስኒት፣ ማዕድን፣ ጀሃንን ጉርጉሕን ካብተን ሓምላይ ክለባት ብምቋም ኣብ ምግራብ ደሓን ዝሰጎማ ምዃነን ጠቒሱ፣ ኣብቲ ናይ ምግራብ መደብ ንኡድ ተበግሶ ዝወሰዳ ኣብያተ ክርስትያናንን መስጊድን እውን ከም ዘለዋ ብምሕባር፣ ካልኦት ኣብያተ ትምህርትን ትካላትን ተመሳሳሊ ተበግሶ ክወስዳ ኣዘኻኺሩ። ወከልቲ ሓምላይ ክለባት ብወገኖም፣ እቲ ናይ ምግራብ መደብ ብኣድማዕነት ንኽቕጽል፣ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ጸረ ዝተፈላለዩ ሕማማትን ባልዓትን መድሃኒት ከዳሉ፣ ከምኡውን ምስ ከባቢኦም ዝሳነዮ ዓይነታት ፈልሲ ገረብ ክቕርብን ብምትሕስሳብ፣ ኩለን ኣብያተ ትምህርቲ ነቲ ናይ ምግራብ መደብ ቀዳምነት ሂበን ክሰርሓሉ ተላብዮም። ኣብ ካልእ ዜና፣ ዓበይቲ ዓዲ ምምሕዳር ከባቢ ባዳ ንኡስ ዞባ ገልዓሎ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ መኣዲ ትምህርቲ ክብ ንምባል ኣበርቲዖም ይጽዕሩ ከም ዘለዉ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ኣብ ሓበሬታኦም ኣብ ከባቢኦም ተዋዲዱ ዘሎ ማሕበራዊ ኣገልግሎታት መርኣያ ናይቲ መንግስቲ ማሕበራዊ ፍትሒ ንምንጋስ ዘካይዶ ዘሎ ጻዕሪ ምዃኑ ጠቒሶም፣ ጥቕምን ኣገዳስነትን ትምህርቲ ተገንዚቦም ደቆም ናብ ትምህርቲ ይልእኹን የተባብዑን ምህላዎም፣ እዚ ድማ እወታዊ ለውጢ የመዝግብ ከም ዘሎ ብምሕባር፣ ንዝበለጸ ውጽኢት ዘላቶም ናይ ማእከላይ ደረጃ ቤት ትምህርቲ ናብ ካልኣይ ደረጃ ክትዓቢ ኣዘኻኺሮም። ኣብ ትምህርቲ ዝነበሮም ርድኢት እናማዕበለ ምምጽኡ ዝገለጹ ኣቶ ዓብዱ ሑሴንን ኣቶ ኑር ዑስማንን፣ ኣገዳስነት ትምህርቲ ኣብ ምምዕባል ብግቡእ ንኽግንዘቡ ብዝተኻየደ ጎስጓስን ኣስተምህሮን ኣፍልጦኦም እናበረኸ ስለ ዝመጸ፣ ደቆም ኣብ ማእከል ዓዶም ክመሃሩን ሞያ ቀሲሞም ንኻልኦት ኣብነት ክኾኑን ከም ዝበቕዑ ኣብሪሆም። ኣቶ መሓመድ ኢብራሂምን ኣቶ ዓሊ ኢብራ መሓመድን ብወገኖም፣ ተሳታፍነት ተምሃሮ ብሓፈሻ በብእዋኑ እናዛየደ ይመጽእ እኳ እንተሎ፣ ተሳታፍነት ደቂ ኣንስትዮ ግና ገና ጻዕሪ የድልዮ ከም ዘሎ ብምምልካት፣ ኣብ ምዕዋት እቲ ዕማም ተራን ኣበርክቶን ኩሎም ኣካላት ክሕይል ጸዊዖም። መምህር እድሪስ መሓመድ ብወገኑ፣ ብዝካየድ ኣስተምህሮታት ኣፍልጦ ህዝቢ ኣብ ኩሉ መዳይ ብሓፈሻ፣ ኣብ ትምህርቲ ድማ ብፍላይ ኣተባባዒ እናኾነ ይመጽእ ከም ዘሎ ብምሕባር፣ ኣብቲ ከባቢ ተደኲነን ዝርከባ ትካላት ትምህርቲ ዘለወን ሕጽረታት ክማልኣለን ተላብዩ። ኣብ ምምሕዳር ከባቢ ባዳ ኣብ ዘለዋ ሰለስተ ናይ መባእታን ሓንቲ ናይ ማእከላይ ደረጃ ኣብያተ ትምህርቲ ኣስታት 600 ተምሃሮ ከም ዝመሃሩ ሰነዳት ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ገልዓሎ የመልክት። ሕብረተሰብ ዝተፈላለዩ ንጥፈታት ብምዝውታር ከባቢኡ ብጽሬት ክሕዝን ጥዕንኡ ከውሕስን ኣመሓዳሪ ንኡስ ዞባ ድገ ኣቶ ዓብደልከሪም እድሪስ ምስ ነበርቲ ንኡስ ዞባ ድገ ኣብ ዝገበሮ ርክብ ኣዘኻኺሮም። ኣቶ ዓብደልከሪም፣ ህዝቢ ብሰንኪ ጉድለት ከባቢያዊ ጽሬት ክኽሰቱ ንዝኽእሉ ሕማማት ብምግንዛብ፣ ርስሓት ካብ ከባቢኡ ከወግድ ብምዝኽኻር፣ ምምሕዳር እቲ ንኡስ ዞባ ጋንታታት ማእቶት ብምቋም ነቲ መደብ ብዕቱብ ክሰርሓሉ ምዃኑ ገሊጹ። ብዙሓት ካብቶም ገኒኖም ዝረኣዩ ሕማማት ከባቢያዊ ጽሬት ብምዝውታር ክግትኡ ከም ዝኽእሉ ብምጥቃስ ድማ፣ ህዝቢ ተወዲቡ ከባቢኡ ብጽሬት ብምሓዝ ጥዕንኡ ንኸውሕስ ምእንቲ ኣብ ዝውጠነሉ መደባት ብንጥፈት ክዋሳእ ኣተሓሳሲቡ። ተሳተፍቲ ብወገኖም፣ ኣቐዲሙ ዝተኻየደ ተመሳሳሊ ንጥፈታት ኣገዳስነት ከባቢያዊ ጽሬት ክግንዘቡ ከም ዝሓገዞም ብምምልካት፣ ብዝሓየለ ክቕጽልዎ ምዃኖም ኣረጋጊጾም።